ጨርባይ ፋሕ ቁሩብ ክትቅጽል እያ። ክጅምር እየ ድሒሩ። ኦኬ። እስማዕ ኣለኹ፣ ሆፕፉሊ፣ ሙሽ? እስኪ እዚኣ ክትዋለ። እስኪ። ኦኬ። ኣይ ሆፕ ትሰምዑኒ ትህልዉ እዩ። እስኪ ሓደ ቁሩብ ታሽም ገሩለይ እስኪ ፕሊዝ። ኦኬ፣ ኮሮና ቫይረስ እዳይ ኢሎም መምፅኣትኒ ዘላ ሓደ ትማሊ ፋንድሬዚንግ ድራይቭ ጌርና ነርና። ኤርትራውያን ኣብ ምዕራብ ኣሜሪካ ንርከብ፣ ኣዝዩ ዕዉት እዩ ነይሩ። ናይ ብሓቂ ካብ ዘለዎ ሕጂ ኣብዚ ብዙሕ ኣውፂኻ ውሑድ ኣውፂኻ ገለመሌታት ኣይኮነን። እቲ ብዙሕ ዘለዎ ካብ ዘለዎ ሂቡ፣ እቲ ዘይብሉ እውን ካብ ዘይብሉ ሂቡ። ስለዚ ናይ ብሓቂ እቲ ትማሊ ዝተረኣየ ካብ ስምዒት ዝወፀ ማዕበል እዩ። ማዕበል ዳርጋ ከምዚ ዓይነት ኣነ ኣብ ወራር ወያነ እዩ ርእየ ነይረ። ድሕሪኡ ድማ ሕጂ ዝረአ ዘሎ ማለት እዩ። ኣብ መንጎ ብዙሓት ዝተፈላለዩ ወፈያታት ይግበር ነይሩ ብዝተፈላለየ መገድታት። እዚ ግን ናይ ብሓቂ ታሪኻዊ እዩ፣ ብጣዕሚ ዝሕብን እዩ። ኣካል ናቱ ምዃን ቀዳይ ነገር እዚ ታሪኽ እዩ። ነቨር ከምዚ ዓይነት ለበዳ ኣብ ዕድመ ናትኩም ኣይክትርእዩን ኢኹም። ሆፕፉሊ ኣይትርእዩን ትኾኑ። ምክንያቱ ከምዚ ዓይነት ለበዳ ኣብ 1918 እዩ ተረኺቡ ነይሩ። መዓት 50 ሚልዮን ዝኸውን ብዓለም ደረጃ ዘጥፍአ እዚ ለበዳ እዚ ዳርጋ ኣብ ኩሉ ዓለም ኣትዩ እዩ። ኣብ ኩሉ ዓለም ኣትዩ እዩ። ሎሚ ስታቲስቲክስ እንታይ ዝብል ዘሎ ኣብ ዩናይትድ ስቴትስ ጥራይ ኣብዚ ኣሜሪካ ማለት እዩ እቲ ናይ ኬዝስ ክሳብ ክንደይ በፂሑ ኣሎ? 213,144 እዚኦም ሕሙማት ዝተለኽፉ ማለት እዩ። ሰባት ዝተለኽፉ ድዩ ተባሂሉ ዘሎ እቲ ሓድሽ ወርድ? 213,144፣ ሞት ድማ 4,513 በፂሑ ኣሎ። ሓሊፍናዮ ኣለና ንኩሉ ዓለም። ዳርጋ ጣልያን እያ መስለኒ ቅድምና ዘላ ወይ ስፓኛ፣ ክንደይ ምዃኖም ሕጂ ኣይፈለጥኩን ዘለኹ። ኣብ ኒውዮርክ እቲ ሆስፒታልስ ናይ ብሓቂ ተጨናኒቑ እዩ ዘሎ። እቲ ፊነራል ሆምስ እዞም ሬሳታት ምስ ሞቱ ወይ ታሽሙ ዝገብሮ፣ ዘሕድርዎ ወይ ድማ ዝቐብርዎ፣ ንሳቶም ብምልኦም መሊኦም። ሕጂ እንታይ ተገይሩ ዘሎ? ዳርጋ ማርሻል ዓይነት እቲ መንግስቲ ናይቲ ስቴት ሞባይል ፊነራል ሆም እትዮም ኣለዉ። እንታይ ማለት እዩ? እዚ ሬሳታት ኣብ ፅርግያታት ከይከውን እሞ ካልእ ሕማማት ከየስዕብ ተባሂሉ ሞባይል እዘን እናተንቀሳቐሳ ነቲ ሬሳታት ዘልዕላ ፊነራል ሆምስ ወይ እዚ ናይ ምዉታን ታሽሙ ዝገብራ ማለት እዩ። ከምኡ ዘርጊሖም ኣለዉ። እቲ ፈደራል ጋቨርንመንት ናይ ኣሜሪካ፣ እቲ ናይ ፈደራል መንግስቲ ናይ ኣሜሪካ፣ እቲ ናይ ኤመርጀንሲ ሳፕላይስ ዝበሃል ዳርጋ ተወዲኡ ይብል ኣሎ። ኒውዮርክ ናይ ሓንቲ ሰሙን ጥራይ ኣይተጽንሕን እያ እታ ዘላትና ናውቲ እዮም ዝብሉ ዘለዉ። እዚ ሕጂ መሰረታዊ ናውቲ ኢና ንዛረብ ዘለና። እዚ ካብ ናይ ኦክሲጅን መውሃቢ፣ ካብ እቲ ሰብሲ፣ ቁሩብ ሓገዝ ይሂብካ፣ ታሽሙ ንክገብር፣ መጻንሒ እዩ ዝበሃል ዘሎ እምበር፣ እዚ ፈውሲ ገለ ኣይኮነን። ገና ፈውሲ ኣይተረኽቦን ዘሎ። እቲ ናይ ክትባት ገና እዩ ዘሎ። ሕጂ ሓድሽ መጺኡ ዘሎ ቁሩብ ናይ ቴስት፣ እዚ መመርመሪ ማለት እዩ። ንስኻ ፖዘቲቭ ዲኻ ወይስ ኔጋቲቭ፣ ወይ ተለኺፍካ ዶ ኣለኻ ኣይተለኸፍካን ገለ ዝብል ንሱ ብብዝሒ ዲስትሪቢዩት ገብርዎ። እሱ ጥራይ ዘይኮነስ ኣንቲቦዲስ ኣጥሪኻ ዶ ተለኺፍካ ነርካ ዲኻ ኣይነበርካን። ገሊኡ ሰብ ከማን ዝተለኽፈ ካብቲ ዘይተለኽፈ ታሽሙ ምግባሩ ማለት እዩ። ሕጂ እቲ ሓሳብ ዘሎ እንታይ እዩ? እቲ ዝሓሸ ዝበሃል ዘሎ ኣብዚ ግዜ እዚ፣ ፕላዝማ ካብ ሰባት፣ ካብቶም ዝተለኽፉ እሞ ዝሓወዩ ኦልሬዲ ጸረ ነፋሳት ዲና ክንብሎም ኣንቲባዲስ ስለ ዘማዕብሉ ብቐሊሉ፣ ብኡ ጌርካ ካብቶም ዝተለኽፉ፣ እቲ ፕላዝማ ዝበሃል እቲ ዝጸረየ፣ ትሕዝቶ ናይ ደም ዘይብሉ ማለት እዩ። ዋህዮታት ዘይብሉ፣ ካልእ ዘይብሉ ማለት እዩ። እቲ ጸረየ፣ እቲ ከም ፈሳሲ ኮይኑ ነቶም ዋህዮታት ዝሕምብስሉ ማለት እዩ። ንዕኡ ወሲድካ ነቶም ኣዝዮም ከፊእዎም ዘሎ ንዕኦም ክትወግኦም እሞ፣ ብዝተኻእለ መጠን ንሱ እቲ ኦልሬዲ እቲ ጸረ ናይቲ ታሽማ ማዕቢሉ ስለ ዘሎስ ብኸምኡ ክሕግዞም ገለ ይበሃል ኣሎ። ካልእ ዝተፈላለዩ ፈተነታት ናይ መድሃኒታት ይበሃል ኣሎ። ኩሉ ግን ኣብ ኤር እዩ ዘሎ፣ ኣብ ሰማይ ዘሎ ደበና እዩ። እዚ ኣብ ኣሜሪካ እየ ዝብለኩም ዘለኹ። ኣብ ኣሜሪካ ክሳብ ክንድዚ እዩ ተመጢጡ ዘሎ እቲ ትሕዝቶ ናይ ኣሜሪካ። ኣብ ውሽጢ እዚ ክልተ ሰሙን ጥራይ 10 ሚልዮን ዝኾኑ ስራሕ ስኢኖም፣ ካብ ስራሕ ወጻኢ ኮይኑ ኣሎ። እቲ ናይ ቁጠባ ዝዋዕዋዕ እዩ ዝብል ዘሎ፣ ንሱ ካልእ ምኾነ ነይሩ። ግን ሕጂ ናይ ህይወት ኣድሒኑ እያ ዘላ ማለት እዩ። ብጣዕሚ ዘይራኸቡ ሪፓብሊካንን ዴሞክራትን ብዘይካቶም ራይት ዊንገርስ ዝበሃሉ ናይ ብሓቂ ቱ ዘ ኤክስትሪም ዘለዉ ሓደ ክልተ ናይ ኮንስፒራሲ ቲዮሪስ ዝገብሩ፣ እዚ ሰብ እዚ፣ እዚ ብታሽሙ ዝመጸ እዩ ብገለገለ ዝብሉ፣ እቶም ዝበዝሑ ፖለቲከኛታት ናይ ኣሜሪካ እዚ ጉዳይ እዚ ዓቢ ምዃኑ ብሓባር ክሰርሑ ይጽዕሩ ኣለዉ፣ ይሰርሑ ከኣ ኣለዉ። እዚ ከምዚ ኢሉ ኣብ ኣሜሪካ፣ ኣብ ዓዲ ጣልያን፣ ኣብ ስጳኛ፣ ኣብ ዓዲ እንግሊዝ ዘሎ ኩነታት እዩ ማለት እዩ። ኣብ ዓድና ክሳብ ሕጂ 22 በጺሖም ኣለዉ ተባሂሎም ኣሎ። ሕጂ ቸክ ገይረ ነይረ፣ 22 ተበጺሖም ኣለዉ፣ በጺሖም ኣለዉ። ኣይ ሆፕ፣ እቲ ቁጽሪ፣ ንሕና ሕጂ ዕድል ናይ በዓል ኤርትራ እንታይ እዩ? ምድንጓዩ እዩ፣ ምድንጓዩ እዩ። ምኽንያቱ ፊት ንፊት ክትገጥሞ ነዚ ለበዳ እዚ ኣዝዩ ኣጸጋሚ እዩ። ኣብኡ ኣየብጽሓና። እዚ ኩሉ ሓገዛት ዝግበር ዘሎ ድማ ንምድንጓይ ናይዚ ሕማም እዚ እዩ። ኦኬ? ኦልሬዲ ኣትዩ እዩ። ኦልሬዲ ኣትዩ እዩ። ገለ ካብዞም ሕሙማት ዝበሃሉ ዘሎ ካብ ኮሚኒቲ ተሳሒቦም እዮም። ደሓን እዩ፣ ኣሲምፕቶማቲክ ወይ ከዓ ምልክታት ስለ ዘይነበሮም ፋንዮሞም ነይሮም። እንደገና ምልክታት ስለ ዝረኣዩ ዝተመልሱ እዮም እሞ we don't know። I mean፣ ኣብቲ ኮሚኒቲ ተኣታትዩ እውን ክህሉ ክእል እዩ ማለት እዩ። ስለዚ እቲ ሓገዛት ንሕና ኣብዚ ላዕልን ታሕትን ንብለሉ ዘለና ንምድንጓዩ እዩ። ክሳብ ወይ ክታበት እዩ ዝርከብ ወይ ብዓለም ደረጃ ገለገሊኡ ለበዳታት ግዜኡ ሓሊፉ ይኸይድ እዩ። ስለዚ ባህርያዊ መገዲ ሒዙ፣ ለማሚፅዋ ነዚ ዓለም ክኸይድ ይኸውን ሆፕፉሊ ኣብ ዝተወሰነ ኣዋርሕ። ስለዚ መጻንሒ ምግባሩ ማለት ምድንጓዩ ኣብ በዓል ኤርትራ እሱ እዩ እቲ ስትራተጂ። ብኸምኡ እዩ ድማ እቲ መንግስቲ ሕጂ ኣብ ኤርትራ ጥብቂ ዝኾነ ናይ እዚ ሶሻል ዲስታንሲንግ ዝብልዎ ወይ እዚ ማሕበራዊ ምርሕሓቕ ዝብልዎ፣ ተጀማሚሩ ነይሩ። ህዝብና ግን፣ ኣዝዩ ማሕበራዊ ስለ ዝኾነ ብፋሚሊስ ካብ ጎረቤትካ እናተለቃቕሓኻ፣ ዝነብር ህዝቢ እዩ። ህዝቢ ኤርትራ ብሓፈሽኡ ከምዚ ናትና ፋሲሊቲስ የብሉን። ኣነሲ ናይ ሰሙን ዝኸውን መግቢ ናተይ ገዚኤ ገዛይ ክመልኣ ክእል እየ። ክልተ ዓበይቲ ሬፍሪጀሬተራት ኣለዋኒ፣ ንዐን ክመልአን እኽእል እየ። እቲ ፐሪሸብል ዝኾነ ወይ እቲ ዝመውት መግቢ ዘበለ ማለት እዩ። እቲ ዘይመውት መግቢ ድማ ክጽፍጽፎ እኽእል እየ ማለት እዩ። ኣብ ኤርትራ ከምኡ ክግበር ኣይከኣልን እዩ። ዋላ ኣብቲ ዝሃብተመ ዝበሃል ኣስመራ እንተ ደኣ መጺኻ ክሳብ ክንዲ ምንታይ ፋሲሊቲስ ኣለዎ እቲ ህዝቢ። ስለዚ ንዕለት ዕለት ነታ ዕለት፣ ድራር ክብል ምውጻእ ኣይክተርፍን እዩ። ስለዚ ሕጂ እዚ ኣትዩ ዘሎ ግን ጽቡቕ እዩ። በቲ ሓደ ወገን እቲ ናይ ዕለት መግቢ ናቱ ንክገብር ክወፅእ ነቲ ስድራ ግን ከዓ ኣብ ዘየድሊ ታሽሙ ከይኣቱ ተባሂሉ ካብ ስድራ፣ ክልተ ድዮም ገለ ጥራይ ከም ዝወፁ ኣብ መዓልቲ ገለ እዩ ተገይሩ ዘሎ፣ ይቕፅል ይኸውን። ሕጂ እቲ ናተይ ታሽሙ ኣብዚ ናይ፣ ኣባና እዩ ማለት እዩ፣ ኣብዞም ኣብ ደገ ዘለና ኤርትራውያን ትማሊ ተገይሩ ዝነበረ ናይ ሓቂ ታሪኻዊ እዩ፣ ታሪኻዊ እዩ፣ ሞራል ዝህብ እዩ። ብጣዕሚ፣ ብጣዕሚ፣ ሓያል ወኒ ዝነበሮ እዩ፣ ክቕፅል ከ ኣለዎ። ናይ መጀመርታ እዩ ንሱ፣ ናይ መወዳእታ ኣይኮነን። ስለዚ ንሱ ናህሩ ክቕፅል ኣሎ። ትማሊ፣ ኣነ እታ ርእይቶ ስቲል ዘላትና እንታይ እያ? ኣብታ፣ እታ ሽሙ እውን፣ እቲ ላይቭ እንከሎ ኣብቲ ናይ ቴሌኮንፈረንስ ዝነበረሉ ኢላያ ነይረ። ብዝተኻእለ መጠን ኣሕዋት፣ ብዝተኻእለ መጠን ፖለቲካዊ ፍልልያት ክህልዋና ይኽእል እዩ፣ ብዙሕ ዘየሰማምዕ ጉዳያት ክህልዋና ይኽእል እዩ። ግን ቅድሚ ሕጂ ኢለኩም እየ ነይረ፣ ኣብ ታሪክ ብዙሕ ግዜ ኣጋጣሚታት ኣለዉ። ኣዝዮም ዘይሰማምዑ፣ ሰልፍታት ኮኑ ወይ እውን ኣብ ኩናት፣ ኣብ ዓውዲ ኩናት ዘለዉ፣ ሰራዊታት ንባህርያዊ ሽግራት ዘምፅኦ ወይ ዝኾነ ይኹን ናይ ካላሚቲ ወይ ከዓ ኣዝዩ ኣፀጋሚ ዝኾነ ሽግር ኣብ ዝመፀሉ ግዜ እቲ ባህርያዊ ሽግር ንምክተ ተባሂሉ ተኹሲ ደው የብሉ እዮም። እዚኦም ዝታኾሱ ማለት እዩ ሰራዊታት እዮም። ንሕና ዘታኾስ የብልናን፣ ኤርትራውያን እዮም። ገለገለ ናይ ፍልልያት ክህልዋና ክእል እዩ። ንሱ ግን፣ ቦትኡ ኣሎ። ቅድሚ ሕጂ እውን ኣነ ደጋጊመ ፅሒፈ እየ ብዛዕባ እዚ ጉዳይ እዚ። ቦትኡ ኣሎ። ግዜ ፖለቲካ ትዛረበሉ ግዜ ኣሎ። ንፖለቲካ ከዓ ንጎኒ ኣቐሚጥካ ናብ ሓደ፣ ኣገዳሲ ንሃገር ዘስግእ፣ ንህዝቢ ዘስግእ ጉዳይ ከዓ ኩላትካ ከም ደቂ ሃገር፣ ትፀምደሉ ግዜ ከዓ ኣሎ እዩ። ስለዚ እቶም፣ ኦልሬዲ፣ ብጃኹም እብለኩም ኣለኹ። እቲ፣ ንኣብነት ዝተፈላለየ ውድባት ክህሉ ክእል እዩ ኣብ ወፃኢ። ነቶም መራሕትኹም፣ እዚ ሪስፖንሲቢሊቲ ኣለና በልዎም። ሪስፖንሲቢሊቲ ኣለና በልዎም። ንሕና ኣብዚ ግዜ እዚ ምስ ህዝብና ደው ምስ ንብል ጥራይና ክሬዲቢሊቲ ክህልዋና ዝኽእል ወይ ክንስማዕ ንኽእል በልዎም። ቅድሚ ሕጂ ዝተፈላለዩ ጌጋታት ተገይሩ እዩ። እዚ እዋን እዚኣ ናይ ብሓቂ፣ you know፣ ናይ ተፋርድ ግዜ እያ። ፒሪየድ። You know፣ እዚኣ ዋላ ሓንቲ ብዛዕባ ፖለቲካ ቅድሚ ሕጂ ፅሒፈ ነይረ ኣብኡ። እዚ ኦርኒክ እናረኣየ፣ ንስኻ ፈዳላይ ፍትሒ ድኻ፣ ንስኻ ደጋፊ ድኻ፣ ንስኻ ተቃዋሚ ድኻ፣ ማዕርፍ፣ እሽ፣ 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 ከምኡታት ኣይኣቱን እዩ እዚ ቫይረስ እዚ። ቬሪ ስማርት እዩ። ካባና ንላዕሊ ታሽሙ ኣሎ፣ ስማርት እዩ፣ ኖ? ስለዚ ብኣልማማ ዝዘብጥ ስለ ዝኾነ፣ ናይ ሓባር ስለ ዝኾነ፣ ካሊእ ድማ you don't have to። ኣነ ኣብ ዝኾነ ይኹን ግዜ ናተይ ኣሊጃንስ ወይ ናተይ፣ ማሕላ፣ ውድባዊ ማሕላ ልዕሊ ሃገር ኣይከይድን እዩ። ንሓደ ውድብ ኣነ ዝድግፎ ነቲ ኣብ ሃገር ክግበር ኣለዎ ዝብሎ፣ ስለ ዝሰርሕ እየ ዝድግፎ እምበር ከም ውድብ መጠን ኣይኮንኩን ኣነ ፖለቲካዊ ውድብ ዝድግፎ። ንስኹም ከዓ ኩላትኩም ከማይ ምዃንኩም ትፈልጡ ኢኹም። ንሓደ ኣካል ናይ ሓደ ውድብ እንተ ደኣ ኮይንኩም፣ ብመንፅር ናይ ሃገራዊ ረብሓ ረእይዎ። ኣብዚ ግዜ እዚ ድማ ናይ ብሓቂ ተባዕ ዝኾነ ስጉምቲ ዝውሰደሉ ግዜ እዩ። ስለዚ፣ ብኸምኡ እንተኻድና፣ ግድን ከዓ ኣይኮነን። እዚ ካሊእ እንታይ ኣሎ መስለኩም? እዚ፣ ናይ ኣሊገሪስ ዝበሃል ኣሎ። ኣብ ቋንቋ ናይ እንግሊዝ፣ እዚ እንታይ ማለት እዩ? You know፣ ጸሓፍቲ ብዝተፈላለየ መገዲ ኣቢሎም ንሓደ ነገር፣ ክገልጹ ፍቱን እዮም። ንኣብነት፣ እንስሳታት ኣምሲሎም ንኣገዳሲ መልእኽቲ ናብ ወዲ ሰብ ከመሓላልፉ ይደልዩ ይኾኑ፣ ወይ ካሊእ፣ ህይወት ዘይብሎም ነገራት እውን ኣምሲሎም ንጠባያት፣ ንባህርያት ናይ ወዲ ሰብ መታን ክገልጹ ነፃ ኮይኖም መታን ክገልጹ፣ እንተደልዩ ንወዲ ሰብ ከብርርዎ ይኽእሉ፣ እንተደልዩ ታሽሙ ክገብርዎ ይኽእሉ፣ ነፃ ክኾኑ ማለት እዩ። ዝተፈላለዩ ኣሊገሪስ ይበሃል እዚ። ሓንቲ ካብታ፣ እንታይ ሕጂ እዚኣ ኣብ ሓደ ውድብ ወይ ኣብ ሓደ ግሩፕ፣ ጸቢብ ግሩፕ ጥራይ ኣብ ትህልወሉ ግዜ፣ ካብቲ ጸቢብ ነገር ከምኡ፣ ወፂእኻ ክትርኢ ኣጸጋሚ እዩ ኩሉ ግዜ። ምክንያቱ ናይ ፒርስ ጸገም ኣሎ፣ ናይ ኣዕሩኽትኻ ጸገም ኣሎ፣ ናይ መተከል ዶ ማዕርፍ ዶ ገለ ዝበሃል ናይ ፖለቲካ ነገራት ኣሎ ዝጸቕጠካ። ስለዚ ልክዕ ከምቶም መሳቱኻ፣ ከምቶም ኣብቲ ግሩፕ ዘለዉ ጥራይ ካብኦም ክትወፅእ ኣይትደልን ትኸውን። ከምኡ ኩሉ ግዜ ከምኡ እዩ ስምዒት ናይ ግሩፕ ኣተሓሳስባ ወይ ናይ ዕስለ ኣተሓሳስባ። ምክንያቱ ከምኡ ክትወፅእ ኣይትኽእልን። ከምኡ እንተ ወፂኻ ትንጸል ማለት እዩ በቶም ካልኦት። ስለዚ ከይትጽላእ ኢልካ፣ ንሶም ዝበልዎ ትብል። ስለዚ እታ ሪያሊቲ ከዓ ኩሉ ግዜ ብመንፅር ናትና እዩ። እንተ ደኣ ናይ ሓቂ፣ ሪያሊቲ ናተይ እዚኣ እያ እንተ ደኣ ኢልካ፣ ኣብዛ ዘለኹ ጸባብ ገዛ ንኣብነት ኣብዛ ዘለኹ ኮይነ፣ ደገ ዘሎ ሪያሊቲ ኣነ ኣይፈልጦን እየ። ወይ ኣብ ኣሜሪካ ኮይነ ኣብ ኤርትራ ዘሎ፣ ብልክዕ ክፈልጦ ኣይክእልን እየ። እሰምዕ ይኸውን። ብድምፂ ሓፋሽ ድዩ፣ ብቲቪ ኤረ ድዩ፣ ብወግዓዊ ናይ መንግስቲ ድዩ፣ ብናይ ካልኦት ናይ ተቃወምቲ ንበሎም፣ ዋላ ናይ ካልእ ዜናታት እሰምዕ ይኸውን። ግን ልክዕ ከምቲ ኣብኡ ዝነብር ዘሎ ሰብ ክኸውን ኣይክእልን እየ። ስለዚ ብዝተኻእለ መጠን እንታይ ኢና ግን ኣነ ካብቲ ሓደ ወስድ፣ እቲ ሓደ ካባይ ይወስድ፣ ከምኡ ዓይነት ነዚ ሓፁራት እዚ እንተ ደኣ ሰይርናዮ፣ እሞ ናይ ብሓቂ ብናፃ ሓንጎል እንተ ደኣ ሓንጎልና ዝደረኸና ሪዝን፣ ብሪዝን፣ ሪዝን እንታይ እዩ ዝበሃል ብትግርኛ? ምኽንያታውነት ድዩ ዝበሃል ዋላ ምኽንያታውነት ክንብሎ? ብሪዝን ሓደ ነገር ክትገብሮ እንከለኻ ምኽንያታዊ ክኸውን ኣለዎ። ምኽንያት እንታይ፣ ስለምንታይ ትገብሮ ኣለኻ? ብኸምዝን ከምዝን ዓይነት ትገብሮ። ኣብ ናይ፣ እዚ ዘለናዮ ናይ ጉጅለ ኣተሓሳስባ እንተ ኣቲኻ ግን ኣብ ከምኡ ክትኣቱ ኣይትኽእልን ኢኻ። ምኽንያቱ ኦልሬዲ ዝተጸርበ ዝተመድመደ መገዲ ስለ ዘሎ ብኣ ምኻድ ጥራይ እያ። ስለዚ በጃኹም ንግዚኡ ነዚ ሓፁራት ዘሎ ወይ ነዚ መናድቕ ዘሎ ብደረጃ ጉጅሌታት ድዩ ብደረጃ ውድባት በልዎ፣ ብዛዕባ ካልእ መታን፣ ኣርሒቕና ከይንሓስብ ወይ ካብቲ out of the box ዝብልዎ እዞም እንግሊዝኛ ተፃወቲ ወይ ካብታ ሰንዱቕ ዘለኻያ ካብኣ ወፃኢ። ኣብነት ክንብል ብዙሕ ኣሎ ናይ ኣሊገሪስ ኣብ ናይ ኢንግሊሽ ሊትሬቸር፣ ኣብ ትግርኛ እውን ይህሉ ኸውን እዩ፣ ኣይረኸብኮን ይኸውን። ኣብነት ፍልጥቲ ዝኾነት ፍልስፍና ገለ ዘንበብኩም ሰባት፣ ናይ ፕሉቶ ሪፓብሊክ ዘላ ንኣብነት፣ ክትርእዩ ትኽእሉ። ኣብኣ ኣላ፣ ኖ? እታ ፍልጥቲ እያ፣ ኩሉ ሰብ ዝፈልጣ እያ ማለት፣ ናተይ ሓድሽ ኣይኮነን። ኣብኣ ገለ ኣርባዕተ ድዮም ገለ እሱራት፣ ሕጂ ነዊሕ ገይራ እየ ኣይዝክሮን እየ ብልክዕ እታ እንታይ ሽሙ፣ ግን ኣርባዕተ ገለ ዝኾኑ ድዮም ሰለስተ ንበሎም፣ ዋላ ኣርባዕተ ገለ ዝኾኑ እሱራት ኣብ ሓደ በዓቲ ኣብኣ በቃ ኣብኣ ተወሊዶም፣ ኣብኣ ዓብዮም፣ ካብኣ ደገሲ ከመይ ምዃኑ ኣይፈልጡን እዮም። ኩላቶም ከዓ፣ ከምዚ ገይሮም ኮፍ ኢሎም ፊቶም ዘሎ መንደቕ ጥራይ እዮም ዝርእዩ። ነብዚ ክጥምቱ ኣይክእሉን እዮም፣ ነብዚ ክጥምቱ ኣይክእሉን እዮም፣ ንድሕሪት ክጥምቱ ኣይክእሉን እዮም። በዚ ድሕሪኦም ድማ ብርኽ ዝበለ መሕለፊታት ኣሎ። ኪነው ድማ ብርሃን ኣሎ፣ ወይ ፀሓይ ይኹን ወይ ሓዊ ይኹን ወይ ገለ ማለት እዩ። ስለዚ ኩሉ ግዜ፣ ሰብ ብድሕሪኦም ኮይኑ ክሓልፍ እንከሎ ጽላሎት ናቱ ኣበዮም ዝርእይዎ? ኣብታ ቅድሚኦም ዘላ ኣብታ መንደቕ ጥራይ እዮም ዝርእይዎ። ስለዚ ኩሉ ግዜ ክዓብዩ እንከሎ ኩሉ ህይወቶም እንታይ እዮም ዝፈልጡ? ጽላሎት ጥራይ እዮም ዝርእዩ። ጽላሎት ናይ ሰባት፣ ገለ ተሰኪሞም እንከለዉ ወይ ገለ እናተባኣሱ ወይ ገለ እናኾኑ፣ ግን ጽላሎት። እዚኣ እታ ሪያሊቲ ናቶም። ካሊእ ሕጂ ዓለም ብምንታይ እዮም ዝፈልጥዋ? ብጽላሎት ጥራይ እዮም ዝፈልጥዋ። በዛ ጽላሎት ቅድሚኦም ዘላ ጥራይ እዮም ዝፈልጥዋ። ጽላሎት ከዓ፣ ክልተ ዳይመንሽን እዩ። You know፣ ጽላሎት ምሻል በዝን በዝን ጥራይ ዘለዎ ክልተ ዳይመንሽን እዩ። ዕምቆት የብሉን። ትሪ ዳይመንሽን ኣይኮነን። ስለዚ ብልክዕ ሰብ እውን ከም ሰብ ከም ክልተ ዳይመንሽን ጥራይ እዮም ዝፈልጥዎ እምበር ብልክዕ ከምዚ ቁመት ዘለኒ፣ ጎኒ ዘለኒ፣ ውሽጢ ርጉዲ ዘለኒ ብኸምኡ ኣይኮኑን ዝፈልጥዎ ማለት እዩ። ብዝኾነ ሓደ ከብኦም ከም ገለ ኢሉ ይወፅእ። ምስ ወፀ፣ እቲ ዓለም ተቐይራት ይርእዮ፣ ኖ? ዕንጨይቲ ይርኢ፣ ዕኑድ ዘሎ፣ you know፣ እቶም ሰባት ጽላሎት ገለ ዝርእዎም ዝነበረ ከዓ ገጽ ዘለዎም፣ ሕብሪ ዘለዎም፣ ወጅሂ ዘለዎም፣ ላዛ ዘለዎም፣ እቲ ዘረባ ዝስማዕ መዓት ዝተፈላለዩ ድምፅታት፣ ገለ መሌታት ይርኢ፣ ኖ? ከምኡ ጸኒሑ ቀሰይ ኢሉ ብጣዕሚ ግዜ ወስደሉ እዩ። ኤኒወይ፣ ቀሰይ ብቀሰይ፣ ቀሰይ ብቀሰይ ግን፣ እናተምሃረ ኸይድ ማለት እዩ። ኣቢሉ ንግዚኡ እናተምሃረ ኸይድ፣ እናተምሃረ፣ ግሪካውያን ከዓ ፈላስፋታት እዮም ነይሮም። ኤኒወይ፣ ፈላስፋ ኸውን ንሱ። ስለዚ እታ ዝነበራ፣ ኣብ ኬቭ እንከሎ ወይ ኣብታ በዓቲ ዝነበራ ክውንነት ካብቲ ናይ ብሓቂ ክውንነት ዝበሃል ርሑቕ ምዃኑ፣ ፍሉይ ምዃኑ፣ ይፈልጦ እዩ ማለት እዩ። ይርድኦ። ይምለስ ሽዑ ክነግሮም ይብል፣ ንሳቶም ብፍጹም ኣይኣምንዎን እዮም። ኖ፣ ምኽንያቱ ብዘይካ እዚኣ ጽላሎት ካልእ ርእዮም ስለ ዘይፈልጡ፣ ብዘይካ ከዛብ እዮም ዝብሎ፣ ኖ፣ ዋላ ክሃርሞ ገለመይታት እዮም ዝፍትኑ። እንታይ ንምባል እዩ እዚ? ኣብ ውሽጢ ሓደ ኣተሓሳስባ እንተ ደኣ ኣለኻ፣ ኣብ ውሽጢ ሓደ ጉጅለ እንተ ደኣ ኣለኻ፣ ኩሉ ግዜ ንሱ እዩ። እዚ ጉጅለ እዚ ኩሉ ግዜ ሕማቕ ናይ ኤርትራ፣ ውድቀት ናይ ኤርትራ፣ ገለ ጥራይ፣ ብኸምኡ ጥራይ ዝተነጥቀ ኣተሓሳስቡ እንተ ደኣ ኮይኑ፣ ወይ እቲ ማይንድሴት ናቱ ከምኡ እንተ ደኣ ኮይኑ፣ ንስኻ እውን ከምኡ ኢኻ ክትከውን። ካብኡ ውፅእ እንተ ደኣ ኢልካ፣ የለኻን። የለኻን። ክጅልፍዋ እዮም፣ ኖ? ስለዚ ኣብኡ ኢኻ ከምኡ እኒኦ ታሽሚ ትገብርና። ስለዚ፣ ኣነ ዝብለ ዘለኹ፣ እንተ ኣብቲ ኹኑ፣ እንተ ኣብዚ ኹኑ፣ እቲ ሪያሊቲ ቁሩብ ብታሽሙ ክንገብር ኣለና። ንሕና ሲ ውሱንነት ከም ዘለና። ኣብዚኣ ግዜ ግን ሓንቲ ኣላ ንፈልጣ። ሂውማኒቲ ናይ፣ ዋላ ጸዓዱ ከይተረፉ እዮም ዝረድኡ ዘለዉ፣ ኖ? ጸዓዱ እናረድኡ እንከለዉ ንሕና ዘይንረድአሉ ምኽንያት የለን። ብክልተ ለቨል እዩ። ኣነ ብፍላይ እቶም፣ መንግስቲ ኤርትራ ኣይንኣምኖን ኢና ትብሉ ዘለኹም ሰባት ዳሕራይ ክምልሳ እየ። ስለ እንታይ ማለት እዩ ኣይንኣምኖን ምባል? እንታይ ማለት እዩ፣ ኢሊጂቲሜት ወይ ዘይሕጋዊ እዩ ምብባል? ኦኬ፣ ኣብኣ እውን ክምልሳ እየ። ሆፕፉሊ ኣይርስዓን ይኸውን። ግን እታ ኣይንኣምናናት ከማኹም ንህዝቦም ዝሓስቡ፣ ከማኹም ንሕሙማት ነዛ ሃገር፣ ዝሓስቡላ ህዝቢ እዮም ከቶም ኣብ ኤርትራ ዘለዉ። እቶም ዶካትራ፣ እቶም ነርሳት፣ እቶም ናይ ሕማም ናይ ኢንፌክሽስ ዲዚዝ ወይ እዚ ናይ፣ እንታይ ዝበሃል፣ ናይ ረኽሲ ሕማማትን ካልእ ማልን ሰብ ሞያ ኣብኡ ዘለዉ። ከማኹም እዮም እኮ፣ ከማኹም ይፈትዎ እዮም፣ ህዝቦም ይፈትዉ እዮም፣ ንሃገሮም ይፈትዉ እዮም፣ ይብጀዉ ኣለዉ ብዘይ ክፍሊት። እንተተኸፍሉ እውን ኣዝዩ ውሑድ። ስለዚ ቁሩብ፣ ታሽሙ ንግበር፣ ዒብ ክንገብር ኣለና። ሓንሳብ እቲ ናይ ፖለቲካ ናትና ኣተሓሳስባታት ዘሎ ቁሩብ፣ ህድእ ኣቢልና፣ ኩላትና ብሓባር፣ ክንወፍር፣ ክንጽዕር ኣለና ማለት እዩ። ኣብቲ ናይ ሌጂቲሜሲ እንተ ደኣ መጺና፣ መንግስቲ ናይ ኤርትራ ሕጋዊ ኣይኮነን ገለ ዝበሃል፣ well, it's disputable እዩ። እንታይ ማለት እዩ? ዘካትዕ እዩ። ጸገም የለን። ከምኡ ኢልካ ኣብ ካሊእ ግዜ፣ ምዝራብ ጽቡቅ እዩ። ግን ሓንቲ ክነግረኩም ኣሕዋት፣ ሎሚ ኣብ ኤርትራ ሓደ መንግስቲ ጥራይ እዩ ዘሎ። ሓደ መንግስቲ እዩ ዘሎ። ንሱ ኸዓ መንግስቲ ኤርትራ እዩ ዝበሃል። ኣብዚኣ ግዜ እዚኣ እንተወሓደ ማለት እዩ፣ ካልእ ግደፎ፣ እቲ ኣብ ልዕሊኡ ዘሎ ነቐፌታታትን ገለ መሌታትን ንግደፎ። ኣብዚኣ ግዜ እዚኣ ግን ካብ ግብራዊ፣ ብመንጽር ግብራውነት ንረኣዮ፣ ብጾት፣ ኣሕዋት፣ ኣሓት ገለ ኩላትኩም ማለት እዩ። ብመንጽር ግብራውነት ንረኣዮ። ኣብዚኣ ግዜ እዚኣ መንግስቲ ክትልውጥ እሞ ብኻልእ ጌርካ ክትሕግዝ ንህዝቢ፣ ምኽንያቱ ገሊኦም እንታይ እዮም ዝብሉ፣ "ንሕናስ ክንሕግዝ እኮ ንደሊ ኢና፣ ግን እዚ መንግስቲ እዚ ኣይንኣምኖን ኢና" እዮም ዝብሉ። ግን ኣብዚ ግዜ እዚ እቲ ኣብ ኤርትራ ንሕግታት ዘውፅእ፣ ንሕግታት ከ ኣብ ግብሪ ከውዕል ዝኽእል ሓይሊ ዘለዎ ሓደ መንግስቲ ጥራይ እዩ። ንሱ ከዓ መንግስቲ ኤርትራ እዩ ዝበሃል። ኣብዚ ግዜ እዚ ንኤርትራ ወኪሉ ምስ ኣህጉራውያን ማሕበራት፣ ምስ ማሕበር፣ ሓገዝ ክህባ ዝኽእላ ናይ ግብረሰናይ ማሕበራት ድየን፣ ክሕግዛ ዝኽእላ ሃገራት ድየን፣ ምስአን ክረዳዳእ ዝኽእልን ሓገዝ ክሓትት ዝኽእልን፣ ብደረጃ ሃገር ድማ ነዚ ሓገዝ እዚ ዲስትሪቢዩት፣ ብናቱ ሕግታት ዲስትሪቢዩት ክገብር ዝኽእል ሓደ መንግስቲ ጥራይ እዩ ዘሎ። ንሱ ድማ መንግስቲ ኤርትራ እዩ። ሓደ መንግስቲ ኣብኣ ንምጻእ ኣብታ ሕጋዊ ድዩ ሕጋዊ ኣይኮነን። ብመሰረቱ፣ ኣብቲ ናቱ ፖለቲካ እንተኣቲኹም ነዊሕ ክወስደልና እዩ። ግን ብምንታይ እዩ ሓደ መንግስቲ ሌጂቲሜት እዩ ኢሊጂቲሜት እዩ ዝበሃል? ሓደ መንግስቲ ኣብ ሓደ ሃገር እንተ ደኣ ሕግታት ዘውፅእ ኮይኑ፣ ነቲ ሕግታት ከዓ ከተግብር ዝኽእል እንተ ደኣ ኮይኑ፣ እሞ ነቲ ህዝቢ ከዓ እምነት እንተ ደኣ ኣለዎ ኣብኡ፣ እሞ እቲ ሕግታት ዝስዕቦን ዘተግብሮን እንተ ደኣ ኮይኑ፣ ሓደ መግለጺ ናይ ሌጂቲሜሲ እዩ። ኦኬ? ንዘለኣለም ይንበር ኣይኮንኩን ዝብል ዘለኹ ኣነ፣ ብፍጹም ለውጢ ክመጽእ የብሉን እብል የለኹን። በንጻሩ እኳ ዝትኽቱኽ ሰብ እዩ ኣነ መንግስቲ ኤርትራ፣ ብኸምኡ ድማ በቶም ሓደ ወገን እንቀፍ እየ እኮ ኣነ በቲ መንግስቲ ናይ ደገፍቲ ናይ መንግስቲ ኤርትራ ኢና ዝብል። ኣነ መንግስተይ እየ ዝብሎ። ኣነ ደጋፊ ማ ደጋፊ ኣይፈልጥ። ግን እዚ መንግስቲ እዚ መንግስተይ እዩ። ተወዲኣ፣ መንግስቲ ኤርትራ እዩ። ብኸምኣ እየ ዝኸይድ ማለት እዩ። ኣብቲ ናይ ሌጂቲሜሲ ድማ፣ ዝኾነ ይኹን ሕጋዊ መዳይ ክመጽአሉ ኣይክእልን እዩ። ማለት ሓደ ነገር ኣይሕጋውን እዩ ክትብለኒ፣ ብመንጽር ናይ ምንታይ እዩ ዘይሕጋዊ ትብለኒ? ናይ ዓንቀጽ ናይ ኮንስቲቱሽን ስለ ዝተጣሕሰ እዩ ሕጋዊ ኣይኮነን ወይ ዘይቅዋማዊ እዩ ትብለኒ? ብመሰረቱ ቅዋም የብልናን። ፒሪየድ። ቅዋም የብልናን። ስለዚ ንሓደ መንግስቲ በየናይ ኣንቀጽ ኢኻ ንሓደ መንግስቲ እዚ ቅዋም፣ እዚ ሕጋዊ፣ እዚ ኣይሕጋውን ክትብለና? እቲ ነገር እንታይ ይመስለኩም? ቀላል እዩ ኣሕዋት። ሰውራ ኤርትራ ዝበሃል ነይሩ። እዚ ሰውራ ኤርትራ እዚ ባይቶ ናይ ኤርትራ ወከልቲ ናይ ህዝቢ ኤርትራ ተኣኪቦም ዘኣወጅዎ ሰውራ ኣይነበረን። በብግዚኡ ሃገራውያን ተረኻኺቦም በብግዚኡ ዘበጋገሱ እዮም። ቀሳይ እናበለ ድማ ህዝቢ ኤርትራ ኣብቲ ዋሕዚ ተጸንቢሩ። ኣብ መወዳእታ ገጂፍ ዓርመሞሽ ዋሕዚ ውሒዝ ኮይኑ ማለት እዩ። ንመግዛእቲ ጸሪጉ። ንቀራረብ ነይርና፣ ኮንስቲቱሽን ክንገብርን ገለመለን። ኣብ መወዳእታ እዚ ኩናት ትፈልጦ ኢኹም፣ ንሱ መጺኡ፣ ወድሕሪኡ ኢትስ ሂስትሪ ማለት እዩ። ተረዲእኩም? ኣነ እዚ መስርሕ እዚ ከም መቐጸልታ ናይቲ ሓርነታዊ ኩናት እየ ዝወስዶ። ገና ንሕና ኤርትራ ናብ እንታሽማ ኣይተሰጋገርናን ዘለና። መሬትና እኮ ገና ኣይተመልሰን ዘሎ፣ ስቲል ተጎቢጡ እዩ ዘሎ። ኤኒወይ፣ ሶ፣ በናይ፣ እንተ ደኣ እዚ መንግስቲ እዚ ኢሊጂሜት እየ ትብሎ እንተ ደኣ ኮይንካ፣ እቲ ግዝያዊ መንግስቲ ዝነበረ ድሕሪ ናጽነት ኤርትራ ዝተተኽለ እውን፣ ዘይቅዋማዊ ወይ ኢሌጂቲሜት እዩ ነይሩ ማለት እዩ። ንዑ ኢሌጂቲሜት እዩ ትብል እንተ ደኣ ኮይንካ ድማ ነቲ ቅድሚኡ ዝነበረ፣ ፕሊዝ፣ ጀስት ሚኒት፣ ጀስት ሚኒት። በጃኹም ኣይትደውሉ ሕጂ። እንተ ደኣ ግዝያዊ መንግስቲ ኤርትራ እቲ ቅዋም ዘውፅእ ዝነበረ ማለት እዩ፣ ናብ ዳሕራይ ናብ ምርጫታት ክሰግር ዝደሊ ዝነበረ፣ እንተ ደኣ ቅዋማዊ ወይ ኢሌጂቲሜት ወይ ከዓ ዘይሕጋዊ ትብል እንተ ደኣ ኮይንካ፣ መሰጋገሪ መንግስቲ ኤርትራ፣ ግዝያዊ መሰጋገሪ ኤርትራ ዝበሃል ዝነበረ ካብ ግዜ ናጽነት ጀሚሩ ክሳብ እዋን ረፈረንደም ዝነበረ እውን ብምንታይ ኢኻ እሞ ሕጋዊ ክትብሎ? ንሱ እንተ ደኣ ኮይኑ ብምሉእ እቲ ሰውራ ኤርትራ ካብ ምንታይ ኢኻ ሕጋዊ ክትብሎ? ስለዚ፣ we have to be very careful። እንታይ እዩ ግን ክበሃል ይከኣል? እዚ ድሕሪ ኮሮና ኢና ኣነ እዛረበሉ ነይረ፣ ቅድሚ ኮሮና፣ ድሕሪ ኮሮና እውን ከልዕሎ እየ እዚ ጉዳይ እዚ ማለት እዩ። ኣብ ኤርትራ ምሕያሻት ክንገብር ኣለና፣ ፖለቲካዊ ሮድማፕ ክህልዋና ኣለዎ ወዘተ ዝብል ጽቡቕ እዩ። ኦኬ፣ ጽቡቕ እዩ። ግን እዚኣ ግዜ እዚኣ ናይ ህይወት ኣድሕን ግዜ እያ። ናይ ህይወት ግዜ ኣድሕን ኣብ ዝኾነሉ ግዜ ድማ ኣብ ከምዚ ዓይነት ፊሎሶፊካዊን ፖለቲካውን ነገራት ኣብኡ ግዜና እንተዘየጥፋና ይሓይሽ ማለት እዩ። ኣብ ገለገለ ሎሚ ኣነ ቼክ ገብር ነይረ፣ ሎሚ ንግሆ፣ ምናልባሽ ምሽ ኣለኩም ኣብቲ ተቃዋሚ ደንበ ዝበሃል ገለገለ ኣለዉ። ኩሎም ሓደ ዓይነት ኣይኮኑን። ገሊኦም ኣብዚ ዝሓለፈ ዓመታት ደሓን ዝኾነ መርገፂታት ዝነበሮም ነይሮም። ገሊኦም ኣዝዩ ሕማቕ ዝኾነ መርገፂታት ዝነበሮም ነይሮም። ሕጂ እቶም ሓደ ኣነ ይግደሸሎም እየ። ግን ገለገለ ኣለዉ፣ ይርእዮም፣ ኖ፣ ነዊሕ ገይረ ካብ ዘይርእዮ እየን ወይ ግን ሎሚ ተመሊሰ እስከ እዞም ሰባት እዚኣቶም እንታይ ይብሉ ኣለዉ ኢለ፣ ታሽሙ ገብር፣ ቀዳምነት ቼክ ዝገበርኩዋ፣ ዓርከይ መስከረም እዩ ማለት እዩ። መስከረም.net። ምስ መስከረም ኣነ ብዙሕ ሰሪሐ እየ፣ የኽብሮ እየ። ዋላ ሓንቲ ስቲል፣ ታሽሙ ንገብር ኢና፣ ኮሙኒኬት ንገብር ኢና፣ ሕውነታዊ ዝምድና ኣለና። ኩሉ ዝገብሮ ፃዕርታት ድማ፣ ኣነ ናቱ፣ ገሊኡ መሰሉ እዩ፣ ዘይሰማምዓሉ ማለት እዩ። ገሊኡ ድማ፣ ንዘራረበሉ ኢና። ኤኒወይ፣ ግን ኣብ ዌብሳይት ናቱ እንታይ ጠቂዑ ኣሎ ሎሚ? ትማሊ ይመስለኒ ጠቂዑ። ብዙሕ ሰብ፣ ኤኒወይ፣ እቲ ኢንፎርሜሽን ይጥቅዖ ኣሎ። ጽቡቕ እዩ። ክነተባብዖ ኣለና። ከምኡ እቲ መንግስቲ ኤርትራ ዝመጽእ ዘሎ መምርሒታት ይጥቃዕ ኣሎ፣ በቲ ሓደ ወገን ዝመጽእ ዘሎ ይጥቃዕ ኣሎ፣ ወዘተረፈ ማለት እዩ። ግን እንታይ ኣስሒባትኒ፣ መሰረታውያን ሕቶታት ንሚኒስትሪ ጥዕና ሃገርና ኢሉ፣ ቀሪቡ ኣሎ። ኖ፣ ሕጂ እንታይ ኢሉ? ነምበር 1፣ እንታይ የድልየኩም? ነምበር 2፣ ክንደይ የድልየኩም? ነምበር 3፣ ከበይ ክንገዝኣልኩም? ነምበር 4፣ ከመይ ክንሰደልኩም? ዝብል ኣላ ኣብታ መስከረም.net፣ ከይድኩም ትርእይዎ። ወል፣ ጽቡቕ ተበግሶ እዩ። ባት ሃፍወይ ኢኻ ዘለኻ። ኣለም ዓርከይ፣ ሃፍወይ ኢኻ ዘለኻ። ኣነስ እንታይ እዩ ዝረኣየኒ ኣለም? ፕሊዝ፣ ኣብዚ ግዜ እዚ፣ ልክዕ ኣብቲ ኣብ ግዜ ወያነ ኣብ ፍሮንት ኮይንካ ነቲ፣ ኣብ ልዕሊ ኤርትራ ዝግበር ዝነበረ ታሽሙ ትገብር ዝነበርካ፣ ኣብዚ ግዜ እዚ እውን መሪሕነታዊ ቦታኻ ክትሕዝ ክንገብር ኣለና። ፒሪየድ። ኣብዚ ግዜ እዚ ከምዚ ዓይነት ሕቶታት ኣየድልን እዩ። እንታይ የድልየኩም፣ እንታይ ከም ዘድሊ ፍሉጥ እዩ ኣለም ሓወይ። ክንደይ የድልየኩም? ከበይ ክንገዝኣልኩም? ካብ ዝደለኻዮ ግዛእ። ኣነ እዚ ጽዕነት ናይ ከምዚ ናይ ሓንቲ መርከብ ኣላትኒ ቤንክ እትወይን ኤርትራ ኢልካ ጥራይ፣ ቻለንጅ ግበሮ ንመንግስቲ ኤርትራ። ቻለንጅ ግበሮ እስከ ንመንግስቲ ኤርትራ። ብወገንካ ዋላ ቅርጺ ዝሓዘ ውደባ ጌርካ ብወገንካ ማለት ብወገን እቶም ተቃወሞ ማለት እዩ። ናትኩም፣ ውዳበ ጌርኩም ንሕና ክንድዚ፣ 100,000 ክንድዚ ሚልዮን ኣኪብና ኣለና። ግን መንግስቲ ኤርትራ ስለ ዘይንኣምኖ ነናይ ወገን ክንህቦ ኢና ኢልኩም ቻለንጅ እዩ። እታ ዝበለጸት ምሳና ብሓባር ምስራሕ እዩ። ኣሕዋት ኢና። ዋላ ሓንቲ ዘዳምያና የለን። እቲ ሓደ ሓደ ፖለቲካዊ ፍልልያት ዘሎ ኮፍ ኢልና ጥራይ ኢና ክንፈትሖ ንኽእል። ኣብዚኣ ግዜ እዚኣ ኸዓ ናይ ዘረባ ግዜ ኣይኮነትን። ስለዚ ብሓባር እንተሰራሕና ዝበለጸ እዩ። እንተዘይኮይኑ ግን ጀስት ተላዓሉ፣ ተላዓሉ፣ ተወዳደቡ፣ ኣኩቡ። ንሕና ክንድዚ ኣለና፣ ክንድዚ ናውቲ ኣኪብና ኣለና፣ ክንድዚ ገንዘብ ኣኪብና ኣለና። ኣብ ኢድ መንግስቲ ኤርትራ ግን ክንህቦ ኣይንደልን ኢና። ከመይ ጌርና ኢና ታሽሙ ንገብሮ? ብዓይነት ክንሰዶ ንኽእል ወይ ብገለ? ብዓይነት ስደድዎ። እቲ ማስክታት እኮ፣ ማስክታት እንተ ኣሎ፣ ንኣብነት ጋውን እንተ ኣሎ፣ ገለ እንተ ኣሎ፣ ንኤርትራ እንተ ሰዲድኩም፣ እንታይ ክገብሩ እዩ ፕረዚደንት ኢሳያስ፣ ኣብ ዓዲ ሃሎ ይኹን ዋላ ኣብቲ፣ ኣዳራሽ ሃገር ዝበሃል እቲ ቤት ጽሕፈቱ፣ you know፣ እንተ ኣድለዮ ምናልባሽ ሰለስተ ኣርባዕተ ጋውን የድልዮ ይኸውን፣ ሰለስተ ኣርባዕተ ማስክ የድልዮ ይኸውን፣ ገለ ግላቭስ የድልዮ ይኸውን። ከምኡ እዩ ግን ንህዝቢ ክኸይድ እዩ። ኦኬ፣ ብዓይነት ስደድዎ፣ ቬንቲሌተርስ ግዝኡ፣ ስደድዎ ብዓይነት። ኣይ፣ ኣምፁልና፣ ንገሩና ንኤርትራውያን ብወግዒ ክንዲዚ ገዚእና፣ ክንዲዚ ኣዳሊና፣ መንግስቲ ኤርትራ ግን ክእትወልና ኣይከኣለን ኢልኩም ንገሩና። ስለዚ እንታይ እያ እታ ሓንቲ እታ ዝበለፀት መገዲ ብሓባር ምስራሕ እያ። ካብኡ ንኔው ግን፣ ብናትኩም ተእምንዎ መገዲ እንተዳሎ ጥራይ ናብቲ ህዝቢ ይብፃሕ። ኣብ መወዳእታ ግን እንታይ እያ ክትመፅእ ዘላ? እቲ ዲስትሪቢዩት ዝገብሮ እቲ መንግስቲ እዩ። ኣብቲ ዓዲ ዘሎ ሕግታት ዘኽብር ዘሎ እቲ መንግስቲ እዩ። ስለዚ ብግብራዊ ዓይኒ ክትሪእዎ እንከለኹም ኣሕዋት፣ ኣብዚ ግዜ እዚ፣ ኣብዚኣ ግዜ ይብልናን ኣብዚ ግዜ እዚ የብልኩምን እውን። You don't have time። ኣብዚ ግዜ እዚ ነዚ መንግስቲ ኣሊኹም ሲ፣ ካልእ መንግስቲ ኣምፂኹም ሲ፣ ንኮሮና ፋይት ክትገብሮስ ኣይትኽእሉን ኢኹም። It's impractical። ክኸውን ዘይክእል ነገር እዩ። ስለዚ፣ ብፕራክቲካሊቲ፣ ካብ ዳይመንሽን ናይ ፕራክቲካሊቲ እውን ክትሪእዋ፣ ደስ ይብለኒ ኣነ፣ ብግብራዊ ዓይኒ። ምክንያቱ እታ ዕላማ እንታይ እያ? ህይወት ኣድሕን እያ። ስለዚ ህይወት ኣድሕን ካብ ኮነ እንታይ እታ ፕራክቲካል ወይ፣ እታ ዝሓሸት ዝቐለለት ህዝቢ፣ ኣብ ሓፂር ግዜ እዚ ነገር እዚ ክበፅሖ ይኽእል ኢልኩም ሕሰቡ። ከምኡ ሓሊፉ ተሪፉ ኣብ ሰራዊት ናይ ኤርትራ እንተኸደ ኣብ ካልእ ኣሕዋትኩም እዮም ይኣኸ። They are your brothers። ጓናት ኣይኮኑን። ስለዚ ስደድዎ እየ ክብል ደልየ ማለት እዩ። ኣብ ካሊእ ቸክ ገብር ነይረ። ንኣብነት ኣብ ሰልፊ፣ ንኣብነት ሪኦ ነይረ። ክትሪእዎ ትኽእሉ ኢኹም፣ ኖ? ናይ ብሓቂ ሕጂ ኣነ ክሓልፎ ግዜ ክቀትለልና እዩ። ግን እቲ ዝረአ እንታይ እዩ? ከመይ ጌርካ ነዛ ነገር እዚኣ ፖለቲካዊ መኽሰብ ገለ ትረኽባላ ዓይነት እዩ ኮይኑ ዘሎ። ንኣብነት ሓው ተስፋ ሚካኤል ዮሃንስ፣ እዚ ሰልፊ ናይ ሰልፊ ሓድነት ዲሞክራሲያዊ ለውጢ ገለ ዝበሃል እዩ ማለት እዩ። ካብ ሰልፊ EPDP ዝተፈልዩ ሰባት እዮም። እንታይ ዝብል መልእኽቲ ኣላ፣ ኣብ መስከረም ኣላትኩም እታ ናቶም ናይዛ ወርሒ እያ ኸዓ፣ ናይዛ ወርሒ። ኣነስ ብዛዕባ ቫይረስ እንታይ ይብል፣ ብዛዕባ እዚ ኮሮና እንታይ ይብል፣ ንኣባላቱ ድዩ ንህዝቢ ኤርትራ ብሓባር ንስራሕ ኢሉ ዝፅውዕ መሲልኒ ቸክ ክገብሮ ኣለኹ። ዋላ ሓንቲ ክንዲዚኣ የብላን። ጥራይ ንኣባላቱ እንታይ እዩ ዝብሎም ኣብቲ መልእኽቲ ናቱ፣ ተጠንቀቑ፣ ከምዚ ንግበር፣ ከምዚ ገለ መሊታት ይብሎ። እቲ ዝኸፍአ ዝረኣኽዎ ግን ኣብታ ሕታም እቲኣ ማለት እዩ፣ እዚኣ ብወርሒ ሕዳር፣ ኖ፣ እዛ ናይ ሕዳር ናይ ሕጂ እያ፣ ናይ ሕዳር ድዩ ዝበሃል ዘሎ? ሚያዝያ፣ እዚ ናይ ሚያዝያ እዩ ወፂኡ ዘሎ ማለት እዩ። ሳልሳይ ሕታም ሚያዝያ 2020 እዩ ዝብል። እቲ መፅሄት ኣብ ሰለስተ ወርሒ እዩ ዝሕተም። እንታይ እቲ ውድብ ከ እንታይ እዩ? ውድብ ሓድነት ንዲሞክራሲያዊ ለውጢ ዝበሃል ማለት እዩ። ኣብኡ እንታይ እዩ ዘምፁ ሕጂ? ፖለቲሳይዝ ይገብሩ፣ ተስይስ ፖለቲሳይዝ ይገብሩ። ንምንታይ እንታይ የምፁ? እታ ብ2003 ካብ ኣውስትራልያ ኣባጊዕ ስዑድያ መፂአን፣ ኩሉ ግዜ ስዑድያ ኢኖ ካብ ኣውስትራልያ ትገዝእ ኣባጊዕ። ኣብ መንጎኡ ብኳሊቲ ኮንትሮል ኣለዎም፣ ናቶም ኣለዎም። ኳሊቲ ኮንትሮል ብዓይነት፣ ገለገለ ልክዕ ኣብቲ ዝጠለብዎን ዓይነተን ስለ ዘይኮና ክቅበልዎን ኣይደለዩን ማለት እዩ። ብርግፅ ሕሙማት ነይረን ድየን፣ ኣይሓመማን ነይረን ድየን፣ ኣነ ዝፈልጦ የብለይን። ብዝኾነ ግን ኣብዚ ኣምፅእዎ ኣሎ። መንግስቲ ኤርትራ ኣብቲ ግዜ እቲ ኮለል ምስ በላታ ናብ ዓጋ ኣምፅወን ኢሎም ብናፃ ዓዲልዎን ህዝቢ ማለት እዩ። ብዙሓት ኣባጊዕ እየን ነይረን። ኣብቲ ግዜ እቲ ኣብዚ መዓት፣ እዚ መንግስቲ ከም ዝገብር ገለመለ ገለመለ ይብሉ ነይሮም። ንሕና ንብሎም ነርና፣ ያኸ ኣብ ሃገርና ዘለዋ ኣባጊዕ ከመይ ምዃነን ንፈልጠን ኢና። እቶም ስዑድያውያን ሕሙማት ዝብልወን ፕሮባብሊ ጥዑያት ናትና ክኾና ክእላ እየን። ካሊእ ካብዚ ሓሊፉ ተሊፉ ግን ኣብኡ፣ ናይ ሕክምና ናይ እንስሳታት ኣለዉ። ኳሊቲ ኮንትሮል ኣሎ ኣብቲ ዓዲ እውን። ማለት ኣብዚ ግዜ እዚ ክተምፅኦ ከዓ ንሱ ኣየድልን እዩ ነይሩ ብመሰረቱ። ናይ ብሓቂ ኣዝዩ ሕማቕ ዝኾነ ታሽሙ እዩ። ስለዚ እንታይ እዩ ዝብል? ካሊእ ብዙሓት ግዳያት ናይዘን እንስሳታት ኮይኖም ተሪፎም ይብሉ። ብዙሓት ብአን ከም ዝሓመሙ እዩ ዝነግረና ዘሎ ነው። ኣብቲ ናቶም መፅሄት ብልክዕ ክንደይ እዮም ሓሚሞም፣ እንታይ ዓይነት ሕማም እዮም ሓሚሞም፣ ዝኾነ ግደፎ ንሱ። እታ ዝገረመትኒ እንታይ እዩ ዝብል ኣብኡ፣ እቲ ኮሮና የሻቕል ከም ዘሎ ንዓለም ይገልፁ። ኣብ ቅድሚኦም እዩ ከዓ ዘሎ ነው። እታ ተበገስ ንዑ ንስራሕ ጥራይ እያ ተሪፋታ ዘላ። በንጻሩ ነቲ መንግስቲ ከም ዘይሰርሕ፣ ነቲ መንግስቲ ከም ዘይእመን፣ ገለመሌታት ከምኡታት ጥራይ ዝመልአ እዩ ብምሉእ እቲ እንታይ ሽም ባዕልኩም ኣንብቦ ግዜኹም ክወስደልኩም ኣይክእልን እየ። ፋይናሊ እንታይ ክብል ዝደሊ፣ እቲ ጉዳይ ዘቀራርባና ክኸውን ኣለዎ። ከይተቐራረብና ከዓ እብለኩም ኣለኹ ኤርትራውያን ኩላትኩም ማለት እዩ። ከይተቐራረብና፣ ከይተዘራረብና፣ ከይተዛተና ናይ ብሓቂ ከዓ እቲ ንዛረቦ ከዓ ስኢልካ ካብ ስምዒት ዝተደረኸ ዘይኮነስ ሎጂክ፣ ብሎጂክ። ትማልስ ምስ ሓደ ዓርከይ ይዕልል ነይረ። እተን ዝሰደድካየን ይሰምዓኒ ነይሩ። እቲ ታሽሙ ሰምዖ ነይሩ ክንዲ ምንታይ ከም ዘውፅእኹ ገለመለ። ዘውፅኻየን ሲ ሆፕፉሊ ናብ ህዝቢ ኤርትራ ይበፅሓ ኮና ዶ ገለመታት ኢሉኒ። ክበፅሓ እየን ገለ ኢለዮ። ብከምኡ ዕላላት ገለመታት ጀማሚርና። ሕጂ ኣነ ኢለዮ ጌጋ ኢኹም ትገብሩ ዘለኹም ኢለዮ። ጌጋ ኢኹም ኣብዚ ግዜ እዚ ሲ ዋላ ንስኹም፣ ኦኬ፣ ንስኻ ከም ተቃዋማይ ሕሳባ እሞ ከዓ ቁሩብ ሓላፍነት ዘለዎ ሰብ እዩ። ነዚ ሓላፍነትካ ተጠቒምካ እቲ ዘሎ ነገራት እቲ ፖለቲካዊ ኣርእስቲ ጌርኩም እቲ ይፈላልያና ትብልዎ ነገራት ንግዚኡ ኣቐሚጥኩም ኣብዚኣ ግዜ እዚኣስ ናይ ብሓቂ መርገፂ ትወስዱላ ግዜ እዩ። መርገፂ ኣንፃር ቫይረስ ማለት እዩ። ስለዚ ሓላፍነት ናይ ብሓቂ፣ ሓደ ሰብ ሓላፍነታዊ ድዩ ሓላፍነታዊ ኣይኮነን፣ ሓደ ውድብ ሓላፍነታዊ ድዩ ሓላፍነታዊ ኣይኮነን፣ ኣብ ከምዚ ኩነታት እዩ ዝፍለጥ። ካልእ ከምቲ ዝበልኩኹም እቲ ብዝኾነ ንሱ እንታይ ኢልኒ፣ ንሕና እኮ ኣብ ኣስመራ እኮ ሓንቲ የለን፣ መድሃኒት የለን፣ እዚ መንግስቲ ብኸመይ ጌርካ ተኣምኖ፣ ከምዚ የለን፣ እሞ እንታይ ኢኹም ትገብሩ? እንታይ ኢኻ ክትገብር? እቲ መንግስቲ ዘሎ ንሱ እዩ። ኣብዚ ግዜ እዚ ካልእ መንግስቲ የብልካን። እቲ ዝግበር ዘሎ ፃዕርታት ድማ ፈቲና ጸሊእና፣ ፈቲና ጸሊእና ማለት እዩ። እቲ ኣብ ኤርትራ ዘሎ መንግስቲ እዩ ከመሓድሮ። ስለዚ ነዚ ፈሊጥካ ሲ እንታይ ታሽመ ትገብር? ኖ፣ ንሕና እኮ ንገብር ኣለና፣ ብካሊእ ኮንትሮባንዳ ጌርና መድሃኒታት ነእቱ ኣለና። ኮንትሮባንዳ እሞ ናርኮቲክ ታሽመ ኮይንኩም ማለት እዩ። ኮንትሮባንዳ ማለት እኮ ዘይሕጋዊ ንግዲ ማለት እዩ። ዘይሕጋዊ ንግዲ ከዓ፣ you know, you're making money out of this misery ማለት እዩ። ካብዚ ናይ ሓቂ ካብዚ ለበዳን ገለመለን ገንዘብ ክትገብሩ ኢኹም ትፍትኑ ዘለኹም። ሕጂ ኣነ ንኩሎም ኣይኮንኩን ዝብል ዘለኹ፣ እቲ ወልቀ ሰብ እያ ንኹም ኢለ እዩ። ብዝኾነ፣ እቲ ገሊኡ ብጣዕሚ እዩ ዝገርመኒ ነው። ብዓይኒ ግብሪ ንርኣያ ኣሕዋት፣ ኣብዚ ግዜ እዚ ኣብ ኤርትራ ዘሎ ሓደ መንግስቲ እዩ፣ ሓደ መንግስቲ እዩ። ግዜ ከዓ የብልኩምን ነዚ መንግስቲ እዚ ኣውዲእኩም ካልእ መንግስቲ ናትኩም ተኺልኩም ንህዝቢ ክተድሕኑ። It's impossible። ክኸውን ዘይክእል እዩ። ነዘን ርኹባት ዘለዋ ሃገራት ድማ ከመይ ገይሩ ኣሸጊርዎን ከም ዘሎ ርኢኹመን ኣለኹም። ስለዚ ፕሊዝ፣ ከየንውሓልኩም መታን ልቢ ንግበር፣ ልቢ ንግበር። ኩላትኩም እንተ ደኣ ክኢልኩም ብሓባር ንስራሕ ተወደቡ። ኣሎ ኦሬዲ ቅርፂ ኣሎ፣ ኦሬዲ ዝቆመ ውዱብ ቅርፂ ኣሎ። ከማኹም እዮም፣ ኤርትራውያን እዮም። ብሊቭ ሚ፣ ኣነ ቀደም ከማኹም እየ ነይረ። ኦኬ፣ ከማኹም እየ ነይረ። ምናልባሽ ናተይ ፍልይ ዝበለ ታሽሙ ነይርኒ ክኸውን ይኽእል እዩ፣ ግን ነይረ እየ ኣብቲ ሓደ ወገን። ሕጂ out of the box ወፂአ እየ፣ ካብታ ሰንዱቅ ወፂአ እየ ዝርእዮ ዘለኹ ኣነ። ስለዚ፣ ፕሊዝ፣ ታሽሙ ግበሩ። እንተ ደኣ ብሓባር ክንሰርሕ ምሳና ማለት ምስቲ ቆይሙ ዘሎ ሓይሊ ዕማም፣ እዚ ሃገራዊ ሓይሊ ዕማም እዩ። ዋላ ሓንቲ ብዛዕባ ፖለቲካን ገለን ዘራኽቦ የብሉ። ምስኡ ክትሓጋገዙ እንተ ደኣ ክኢልኩም ተሓጋገዙ። እንተ ደኣ ናትኩም ናይ ገዛ ርእስኩም ቅርፂ ክተቕሙ ኮይንኩም ግበሩ። ጥራይ፣ ኣብዚ ግዜ እዚ ኩሉ እቲ ፎከስ ናትና ኣብ ምሕጋዝ ናይቲ ዓዲ ክኸውን ኣለዎ ማለት እዩ። ኩላትኩም ኣብ ካልኦት ኣብ ከተማታት ትቕመጡ ማለት እቲ ኮሚኒቲታት ዘሎ፣ መቸም ብዙሓት ማሕበረ ኮሚኒቲታት እንድዩ ዘሎ፣ ገሊኡ ብደጋፊ መንግስቲ ዝፍለጥ፣ ገሊኡ ብተቃዋሚ ዝፍለጥ፣ ገለ ፕሊዝ እቶም መራሕቲ ሓላፍነት ኣለኩም። እቶም መራሕቲ ናይ ሃይማኖት ሓላፍነት ኣለኩም። መራሕቲ ናይ ኮሚኒቲታት ሓላፍነት ኣለኩም። ነዚ ጉዳይ እዚ ብሓላፍነት ምርኣዩ ጽቡቕ እዩ። We have to reach out። ኣብ ነንሕድሕድናስ ክንራኸብ ክንክእል ኣለና። ከም ኣሕዋት ድማ ንሕና እዚ ንገብር ኣለና፣ ንስኹም እንታይ ትገብሩ? ምሳና፣ ማለት ምስቲ ቆይሙ ዘሎ ሓይሊ ዕማም ክትሓባበሩ ተደሊኹም ብውልቂ ድዩ ብጉጅለ ድዩ ብዝኾነ ይኹን ማለት እዩ። እቲ ዝበለጸ ብውልቂ እዩ። እዚ ሓንጎልካ ብውልቅኻ ሕሰብ። ኩሉ ግዜ ሓደ ማሕበር ድማ እኽብካብ ናይ ነጻ ዝኾኑ ሰባት ምስ ዝኸውን ጥራይ ዕዉት ዝኸውን እምበር፣ ዝተወሰኑ ዝጎትዎን ካልኦት ኩሎም ዝጉተቱን ዓይነት ተዳ ኮይኑ ሓደ ማሕበር ዕዉት ኣይከውን እዩ። ዕዉት ኣይከውን እዩ። ስለዚ፣ ስለ ዘዳመፅኩምኒ ብጣዕሚ ደስ ይብለኒ። ፅንሕ ፅንሕ ኢለ ክመፅእ እየ። ምክንያቱ እዚ ጉዳይ እዚ ብጣዕሚ ኣገዳሲ እዩ ንኩላትና ኤርትራውያን ዝምልከት ስለ ዝኾነ ማለት እዩ። ወሰላሙ ዓለይኩም።